ሓደ ገዛ ተሰሪሑ ምስ ተወደአ ወይ ድማ እቲ ዘለናሉ ገዛ መልክዑ ንምቕያር ንሓስብ ተለና፣ ቅድሚያ ናብ ርእስና ዝመፀና መጋረጃ እዩ። ስለዚ ሎማዓንቲ ዋጋ መጋረጃ ክንደይ ኣሎ ልብል ብዝርዝር ክንርኢ ኢና። እስካዕ መወዳእታ እውን ረኣይዎ። እዚ ጸብጻብ ንምቕራብ ብዙሕ ላዕልን ታሕትን ድኻምን ስለለለዎ እውን ነዚ ቪድዮ እዚ ላይክ፣ ሼር፣ ሰብስክራይብ እናገበርኩም ድጋፍኩም ኣርእዩኒ። ኣብ ቀጻሊ እውን ክቐርበልኩም ትደልይዎ ነገር ተሃልዩ ኣብ ኮሜንት ጸሓፉለይ። ንቐጽል። ቅድሚ ዋጋ ምንጋሪ ግና እዞም እትሪኦም ዘለኹም ኩሎም መጋረጃታት እዚኦም ቁመቶም 2 ሜትሮ 80 እዩ። እዚ ማለት ብዝተፈላለየ ዓይነት ዲዛይን፣ ከለር ኣማራጭ ክትረኽቦም እትኽእሎም እዮም። ግና እዞም መደዳ እዚኦም እትሪኦም ዘለኹም ቁመቶም 2 ሜትሮ 80 እዩ። ስለዚ ከም ትፈልጥዎም እውን ደብል እና ሲንግል ዝበሃሉ ዓይነት መጋረጃ እኒኡ። ደብል ማለት ተወሳኺ ብውሽጢ ናይ ባዕሉ ጨርቂ ረቂቕ ዘለዎ እዩ። እቲ ሲንግል ግና ንበይኑ መጋረጃ ንጥቀሞ እዩ ማለት እዩ። ስለዚ ናይዚኦም ቁመቶም 2 ሜትሮ 80 እዩ ካብ በልና፣ ጎኖም ኸ ክንደይ እዩ ልብል ጥያቄ ተመፂልኩም፣ ጎኖም ግና ምስቲ ናይ ገዛኹም ዓቐን ወይ ድማ ስፍሓት እዩ ልውሰን። ንኣብነት ንመደቀሲ ክትጥቀሙ ትኽእሉ ኢኹም፣ ንሳሎን፣ ንኻልኦት ንክሽነ፣ ንተፈላለዩ ቦታታት ክትጥቀሙ ስለ ትኽእሉ ናይ ገዛኹም ጎኒ ዓቐን ይልካዕ እሞ ብኡ መሰረት ልወፅእ። ንኣብነት ሕዚ ናይ ገዛኹም ካብ 2 ሜትሮ ጀሚሩ እስካብ 9 ሜትሮ ክህሉ ይኽእል እዩ። ንኣብነት እስካብ 9 ሜትሮ ንሳሎን፣ ንሰፋሕቲ ሳሎናት ክትጥቀምዎ ትኽእሉ ኢኹም። እቲ ኣናእሽተይ ግና ንንእሽተይ መደቀሲ መሸፈኒ እስካብ 2 ሜትሮ 50 ክበፅሕ ይኽእል እዩ። እዚኦም ዓቐን እዚኦም ኢኹም ተጠቒምኩም ትውስኑ ማለት እዩ። ስለዚ ብሽብሽብና ብብቱን ዓይነት መጋረጃታት እኒአው። ብፍላይ ገዛኹም ሰፊሕ ተኾይኑ እዞም ሽብሽብ ዓይነት ተትጥቀሙ መጋረጃ እዚኦም ብጣዕሚ ፍሉይ መልክዕ ልህቦ ንገዛኹም። ስለዚ ናብ ዋግኦም ክንሓልፍ ኢና። ኸዚ ክንደይ ከም ዝኾነ ካብ ዝነኣሰ ጀሚርና እስካብ ዝዓበየ ለሎ ክንርኢ ኢና። ስለዚ ዋግኡ ካብ ናይ ጨርቆም ኣፈላላይ እዩ ልውሰን። ንኣብነት ርቂቕ ዝበለ ጨርቂ ተሃልዩ ዋግኡ እናቐነሰ ክኸድ ይኽእል፣ ወይ ድማ ድርቕ ዝበለ ጨርቂ፣ በቃ ኣወሳስኖም ብናይ ጨርቆም ዓይነት እዩ ተወሰነ ልኸድ ማለት እዩ። ዋግኦም ተመሳሳሊ ለለዉ እኒአው ወይ ድማ ውስኽ ለበሎ እኒአው። ስለዚ ንኣብነት እዞም እትሪእዎም ዘለኹም እዚኦም ንሜትሮ 800 እዮም ዝሽወጡ። ንሜትሮ 800 እናተሸጡ ይርከቡ። እዚ ማለት ደሓር ምስ ተቓጺለ ለርእየኩም መብዛሕትኡ ግዜ ንንእሽተይ ቦታ እንተሃልዩና፣ ማለት ንገዛ ክራይ ለለና ሰባት ክንኾን ንኽእል ኢና፣ ወይ ድማ ጽብብ ለለ ክፍሊ ተሃልዩና ንንእሽተይ ቦታ ንምሽፋን እንተኾይኑ ከምዚ ዓይነት ከለር ለለዎ መጋረጃ ተጠቒምና ምንም ችግር ለይክፈጥር ይኽእል እዩ። ግና ሰፊሕ ቦታ ተሃልዩና ግና ብፍጹም ክንጥቀሞ ለይብልና ዓይነት መጋረጃ እዩ። ማለት ኸዚ ቀጺለ ከርእየኩም እየ። ንኦም ልኾኑ መጋረጃታት ናይ ባዕሎም ኣለዉ ማለት እዩ። ማለት እስካብ 8 ሜትሮ፣ 9 ሜትሮ ክዝርግሑ ልኽእሉ መጋረጃታት እኒአው። እሶም ክንርኢ ኸዚ። ስለዚ እዛ እትሪእዋ ዘለኹም ቆንጆ ዝኾነት መጋረጃ እዚኣ ከለራ ብሰማያዊን ጸሊምን ሕዋስ ዝኾነት ከለር እያ። ብዙሕ ደሚቕ ልበሃል ከለር ይኾነ፣ ፍዝዝ ዝበለ ከለር እዩ። እዚ ብጣዕሚ ሞር ብጣዕሚ ስፍሕ ልለ ሳሎን እንተኾይኑ ቆንጆ ልበሃል መልክዕ ክፈጥረና ንኽእል እዩ። ጨርቃን ከለራን ብጣዕሚ ቆንጆ ትበሃል እያ። ስለዚ እዚኣ ዋጋኣ ካብዞም ቀጺለ ለርእየኩም መጋረጃታት እዚኦም ክብር ዝበለት እያ። ማለት ንሜትሮ 2300 እያ ትሽወጥ። ከም ዝበልኩኹም ሽብሽብ ዝበለ ዓይነት ስለ ዝኾነ ኣብ ሳሎንና ዝፈጥሮ መልክዕ ብጣዕሚ ቆንጆ ዝበሃል መልክዕ ዝፈጥር ማለት እዩ። ካሊእ ድማ እዛ እትሪእዋ ዘለኹም ክሬም ዓይነት ከለር ዘለዋ፣ ብፍላይ ሙሉእ ጻዕዳ እንተኾይኑ ገዛኹም፣ ምዛ መጋረጃ እዚኣ ብጣዕሚ ማች ክገብር ዝኽእል ዓይነት መጋረጃ ተግንዩ ትኽእሉ ኢኹም። ስለዚ መብዛሕትኡ ግዜ ክትጥቀሙ ለይብልኩም ከለር ብጣዕሚ ደሚቕ ዝኾነ ከለራት መብዛሕትኡ ግዜ ንገዛና መልክዕ ኣይህቡይ። ከምዚ ዓይነት ግና ጻዕዳ ኮይኖም ፍዝዝ ዝበለ ከለር ተሃልዮም ግና ንገዛና ፍሉይ ዝኾነ መልክዕ ክህቡ ይኽእሉ እዮም። ስለዚ ብጣዕሚ ቆንጆና ዋጋኣ ለ ብጣዕሚ ሓሪፍ ዝበሃል ዋጋ እዩ እኒዋ። ዋጋ 1250 እያ ትሽወጥ ንሜትሮ ማለት እዩ። 1250 ንሜትሮ እናተሸጠት ትርከብ። ስለዚ ኣነ ለዚኣ ካብታ ዓንቶ ቀጺለ ነገርኩኹም፣ እዚኣ ለ ቆንጆ ትበሃል ዓይነት መጋረጃ እያ። ማለት ብደስ ዝበለኩም ዲዛይን ስለለሎ፣ ደስ ዝበለኩም ንዓይነት ንዓልኹም ከለር ዝረኣኹሞ ተሃልዩ ወይ ድማ ዲዛይን ተሃልዩ ብመሰረት እውን ክሰርሕልኩም ስለ ዝኽእሉ፣ ስልከይ ኣብ ኮሜንት መጀመርያ ከቕምጠልኩም እያ። ደዊልኩም ንዓይ ክተናግሩኒ ወይ ምሶም ከራኽበኩም ስለ ዝኽእል ደዊልኩም ብኢሞ፣ ዋትሳፕ፣ ቴሌግራም ንዓይ ክትረኽቡኒ ትኽእሉ ኢኹም። ካሊእ እውን ብከምዚ ዓይነት እውን ዲዛይን ኣሎ። ኣብ ማእኸሉ ከም እትሪእዎ ዘለኹም ዲዛይን ዝበዝሖ ዓይነት መጋረጃ እኒኦ። ሽብሽብ ዝበለ ዓይነት መጋረጃ እዩ። ዋግኡ ድማ ምስታ ቀዲመ ዘርእኹም ተመሳሳሊ እዩ። 1250 እናተሸጠት ትርከብ። ምስታ ቀዲመ ዘርእኹም ተመሳሳሊ ዋጋ። እዚኣ ኣብ ማእኸላ ዲዛይን ዝበዝሓ ዓይነት መጋረጃ ስለ ዝኾነት እያ። ካሊእ እውን ብከምዚ ዓይነት ዲዛይን ኣሎ። እዚኣ 1500 እያ ትሽወጥ ንሜትሮ። ማለት ምስታ ኸዚ ዘረእኹም ተመሳሳሊ ይመስል ጨርቆምና ከለሮም፣ ግን ብጣዕሚ ዝተፈላለዩ ርቕቕ ዝበለ ኣሎ፣ ብድርቕ ዝበለ ኣሎ፣ ብጣዕሚ ልስሉስ ኮይኑ እውን ብጣዕሚ ዲዛይን ለብዙሕ ዓይነት መጋረጃ ስለሎ ሞር ብኣካል መፂኹም ምርኣይ ትኽእሉ ሰባት ተሃሊኹም ኣፈላለዩና እንታይ እዩ ናብ ምንታይ ዲዛይኑ ልበሃል ዓይነት ነገራት ኩሉ ክትርዱ ትኽእሉ ኢኹም። ስለዚ ኣብ ወፃኢ ዓዲ ኮንኩም ንውሽጢ ዓዲ ዘሎ ዘመድ ክኾን ይኽእል እዩ፣ ንባዕልኹም ክትገዝኡ ወይ ድማ ክትልእኹ ትደልዩ ስልከይ ኣብ ኮሜንት መጀመርያ ኒእኩም ብኢሞ፣ ዋትሳፕ፣ ቴሌግራም ክትረኽቡኒ ትኽእሉ ኢኹም ማለት እዩ። ካሊእ እውን ርእየ ዝነበርኩ ናይ መጋረጃ ብረት እዩ። እዚ መብዛሕትኡ ግዜ ምስቲ መጋረጃ እውን ክንገዝኦ ንኽእል ኢና። ንበይኑ እውን ልደሊ ሰብ ተሃልዩ ብርጉድ ዝበለ ዓይነት ብረት ኣሎ፣ ርቕቕ ዝበለ ድማ ኣሎ። ስለዚ እቲ ርጉድ ዝበለ ኣብዚ ሰዓት 350 እናተሸጠ ይርከብ፣ እቲ ብረት ሓፂን ማለት እዩ። እዞም ርጉድ ዝበሉ መብዛሕትኡ ግዜ ንሰፊሕ ሳሎን ተሃልዩና ወይ ድማ እቲ ንጥቀመሉ ቦታ ሓደ ሓደ ግዜ ምስቲ መጋረጃ ማች ንምግባር እዞም ርጉድ እዚኦም ንጥቀሞ ኢና። ስለዚ ብኦም መሰረት ገይርኩም ካሊእ እውን ብቐጢን ኣሎ፣ ቅጥን ዝበለ ከም ትሪእዎ ዘለኹም ኣብዚ ቪድዮ እውን ብከምዚኦም ዓይነት ብረታት ኣለዉ። እዚኦም ንሜትሮ 70 ቅርሺ እዮም ዝሽወጡ። ብፃዕዳ እውን ኣሎ፣ ብፃዕዳ እውን እትደልዩ ሰባት ተሃሊኹም ንሜትሮ 90 ቅርሺ እናተሸጡ ይርከቡ። ስለዚ ብዝደለኹም ዓይነት ዲዛይን ከለር ኣማራጭ ስለ ዘለዎም ዝሓዝኩሞ ዲዛይን ወይ ድማ ፎቶ ተሃልዩ ብኢሞ፣ ዋትሳፕ፣ ቴሌግራም ለኣኹለይ። ብኡ መሰረት ገይርና ቆንጆ ዝኾነ ስራሕ ተሰሪሑ ናብ ዝደለኹሞ ከተማታት ትግራይ ክለኣኸልኩም ይኽእል እዩ ማለት እዩ። ስለዚ ንዓየ ብኢሞ፣ ዋትሳፕ፣ ቴሌግራም ክትረኽቡኒ ትኽእሉ ኢኹም። ስልከይ ኣብ ኮሜንት መጀመርያ እኒእኩም ማለት እዩ። ስለዚ ናይ ሎማዓንቲ ፕሮግራምና እዚ ይመስል። ኣብ ናጋ ብኻሊእ ሓሪፍ ፕሮግራም ተመሊሰ ክመፀኩም እየ። ነዚ ቪድዮ እዚ ግን ላይክ፣ ሼር፣ ሰብስክራይብ እናገበርኩም ፍቕርኹም ኣርእዩኒ። ሰላም ንዓኻትኩም ይኹን። ቻው።